መንግስት ሽወደን ንውሳነ መፍታሕ ጥርጥራት ሓደጋ ሃገራዊ ጸጥታ ዝምልከት ወግዓዊ መልሲ ሂቡ። ሓዲስ ሲቪላዊ መንግስት ሱዳን ሃገራት ምዕራብ ንፖለቲካዊ ለውጥ ሃገሩ ደገፍ ብዘይ ማሃበን ተሪር ነቐፈታ አቅሪቡ። ሰላም ክቡራት ተኸታተልቲ መደብ አልኮምፒስ ትግርኛ ከመልኩም ቀኒኹም ንሎሚ ዝተዳለው ዜናታት ከቅርበልኩም ምሳኹም ዘለኹ መሓር ብርሃሜ ናብ ዝርዝር ዜና ክሕልፈኩም መንግስት ሽወደን ጉዳይቶም ዝሓለፈ ሰሙን ብመጽናዕትን ውሽጣዊ ፖሊስ ሽወደን ንሃገራዊ ጸጥታ ሓደጋዮም ተባሂሎም ኣብ ትሕቲ ቁጽጽር ዝጸንሑ ጥርጥራት ክፍትሑ ንዝሃቦ ውሳነ ብዝምልከት ካብዚ ተፈላለዩ ወገናት ናይ ሃገር ክቐርብ ዝጸንሐ ነቐፌታ ወግዓዊ መልሲ ከም ዝሃበ ማዕከናት ዜና ውሽጢ ሃገር ሓቢረን። ኣብ ሽወደን ዝኾነ ሰብ ብናይ ክስ ብዘየገድስ ተጠርጢሩ ክእሰር ይኹን ኣብ ሃገር ክስጎግ ብመስርሕ ውሳነን ቤት ፍርድን ክረጋገጽ ስለዝግባእ ነዞም ብሃይማኖታዊ ሽፋን ኣኽራርነት ንምስፋን አንጻር ሃገራዊ ጸጥታ ሓደጋዮም ተባሂሎም ብፍሉይ ሓይሊ ውሽጣዊ ፖሊስ ኣብ ትሕቲ ቀይዲ ዝጸንሑ 6 ሰባት ክልቀቑ መንግስት ዝወሰነሉ ምኽንያት ከም ዝኾነ ሚኒስትር ውሽጣዊ ጉዳያት ሽወደን ሚካኤል ዳምባሪ ሓቢሩ። ሽዕኳ ትካል ውሽጣዊ ጸጥታ እዚ ሃገር ዝገበሮ ምክትታል ንሃገር ሓደጋ ክኾኑ ዝኽእሉ ጥርጡራት ኣብ ቀይዲ ንዝተወሰነ እዋን ከቕይሮ ሕጊ ዝፈቕደሉ እንተኾነ ካልኦት ስጉምትታት ንምውሳድ ግን ሕጊ መሰረት ዝገበረ ውሳነ መንግስቲ ስለ ዝጠልብ ከም ዝኾነት ሚኒስትር አመልኪቱ። በዚ መሰረት ዝሓለፈ ሰሙን እቶም 6 ሰባት ካብ ቀይዲ ብምውፃእ መዓልታዊ ናብ ፖሊስ ሪፖርት እንዳገበሩ ክጸንሑን ፍቓድ መንበሪኦም ተሰሪዙ ካብ ሃገር ክባረሩ ግን ሕጋዊ ደገፍ ስለ ዘድሊ ቤት ፍርዲ ኩነታቶም ብምርኣይ ክውስን ከም ዘለዎ እቲ ሚኒስትር ሓቢሩ። ዓለም ለኸ ተፈላጥነት ዘለዎ ምሁር ስነ ቁጠባ ዝኾነ ሓድሽ ቀዳማይ ሚኒስትር ሲቪላዊ መሰጋገሪ መንግስት ሱዳን ዓብዱላህ ሐምዶኽ ብፍላይ ንሃገራት ኤውሮፓን አሜሪካን ካብ ባዶ መብጻዕ ሓሊፈን ዝኾነ ይኹን ግብራዊ ደገፍ ብዘይ ምግባረን ከም ዘተሓሳሰቦ ሓቢሩ። ሱዳን ብሰንኪ ዝሓለፈ ወታደራዊ ምሕደራ ዝተኸተሎ ውሽጣውን ደጋውን ፖሊስታት ተኸቲሉ ኣብ ዓበይ ዓዘቕትን ውድቀት ዝኣተወ ቁጠባ እታ ሃገር ክትስኣሉ ኣብ ዝመጽእ 2 ዓመታት ናይ 8 ሚልያርድ ዶላር ሓገዝ ከም ዘድሊ እቲ መራሒ መንግስቲ ኣመልኪቱ ኣሎ። በዚ ዓበይ ሽግር ዝተጸምደ ሓድሽ ሲቪላዊ መንግስቲ ሱዳን ንመስርሕ ዴሞክራሲን ሲቪላዊ መንግስትን ካብ ምዕራብ ሃገራት ደገፍ ስለ ዝሰኣነ ናብተን ዝሓለፈ ወታደራዊ መንግስቲ ሱዳን ኮይነን ጸረ ዴሞክራሲን ምርግጋእን ሱዳን ክሰርሓ ዝጸንሐ ሃገራት ዓረብ ርክብ ብምግባር ሓገዝ ክሓትት ከም ዝተገደደ ንምንጭታት ሱዳን ብምጥቃስ ሬድዮ ሽወደን ሓቢሩ። ብዝፍለጥ ብተኸታታሊ ህዝባዊ ናዕቢ ስዒቡ ዋላኳ ኣብ ሱዳን ሓድሽ ሲቪላዊ መንግስቲ እንተቆመ ዛጊት ሱዳን ካብ ዝርዝር ደጋፊት ዓለም ለኻዊ ግብረ ሽበራ ሃገራት ምዕራብ ብዘይ ምውፃእ ደገፍን ልቓሕን ክትረክብ ከም ዝተጸገመት ይንገር። እቲ ኣብ መጻኢ ካብ ብከላ ኣየርን ከባብን ኣብ ምዕቃብ ልዑል ተራ ዘለዎ ስርዓት መጓዓዝያ ቅልጡፍ ባቡር ንምስፍሕፋሕ ዝግበር ወፍሪ ኣገዳስነቱ ልዑል ከም ዝኾነ ብምእማን መንግስቲ ይሰርሓሉ ከም ዘሎ ሚኒስትር ትሕተ ቅርጺ ሽወደን ቶማስ ኤነሮዝ ሓቢሩ። ንሱ ነቲ ብዝተፈላለየ ምሁራት ንወፍሪት ፕሮጀክት ብዝምልከት ንዝሃብዎ ዘለዉ ነቐፌታ ኣመልኪቱ ብዝሃቦ ግብረ መልሲ ሃገረ ሽወደን ዕላማታት ምዕቃብ መጻኢ ኩነታት ኣየርን ከባብን ንምዕዋዝ ዘመናዊ መስመራት መርበብን ምድሪ ባቡርን ብግቡእ ስሉጥን ኣገባብ ዝሰርሕ ዝኽእል ወፍሪ ትሕተ ቅርጺ ከም ዘድሊ ገሊጹ። እቲ ኣብ ጋዜጣ ዳግንስ ኔተር ዝወፀ መብርሂ ጽሑፍቲ ሚኒስተር ከም ዘብርሆ ሽወደን ኣብ መጻኢ ኣብ መላእ ሃገር ዝዝርጋሕ ብኤሌክትሪክ ዝሰርሑ መጓዓዝያ ባቡር ካልእ ዘመናዊ ዝገብር ወፍሪ ብምግባር ሃገረ ሽወደን ኣብ ምዕቃብ ብከላ ኣየር ሻምፒዮን ክትከውን ዝዓለመ ምዃኑ ገሊጹ። ብዙሓት ምሁራት በኣንጻር እዚ ወፍርታት ንመጻኢ ቁጠባ ሽወደን ዝሃስይ ምዃኑ ከም ዝነቕፉ ይፍለጥ። ኣብ ዝሓለፈ 5 ዓመታት ኣብ ደቡባዊ ሽወደን ካብ ዝተጋጠሙ 30 ዝኣኽሉ ገበናት ቅትለት 3 ጉዳያት ጥራይ ሕጋዊ ምዕለቢ ከም ዝረኸቡን ዝተረፉ ዝበዝሑ ፍጻመታት ቅትለት ግን ምዕለቢ ተሳኢንዎም ተወንዚፎም ምህላው ዘተሓሳስብ ጸገም ምዃኑ ኣብ ፖሊስ ሽወደን ሓላፊ ጉዳይ ውንዙፍ ገበናት ቡ ሊንድክቪስት ሓቢሩ። ንሱ ነዚ ኣመልኪቱ ንማዕከናት ዜና ኣብ ዝሃቦ ሓበሬታ ካብቶም ዝበዝሑ ጉዳይ ቅትለት ዝተፈጸሙሉ ከተማ ማልመዝ ወሓደ ገበናት ቅትለት ጥራይ ሕጋዊ ምዕለቢ ምርካቡ ድሕሪ ምሕባር ጠንቂ ናይ ዝኸኣ መሰኻኽሪ ምስክርነቶም መሃብ ስለ ዘይከኣሉን ኣብ ጉዳያት ዘሎ ፍርሒ ዘበገሶ ስቕታ ምዃኑ ኣመልኪቱ። መሰረት እዚ ከዓ እዚ ሕጂ ተበፂሑ ዘሎ ዘሻቕል ኩነታት ንምፍታሕ መሰኻኽር ብምስጥራዊ መንገዲ ምስክርነቶም ዝህብሉን ከምኡውን ምኽፋት ዕድል እቲ ቀንዲ ምስክር ወይ ከዓ ክሮን ቪትነን ማለት ባዕሎም ዝኣቶም ገበነኛታት ዝፈጸሙ ሰባት ብስምምዕ
خمسكرو زقبر السرارة مزت أتاتو نسرحت مرمرة بوليس نقدميت زدف أدمعي كخون كم زخيلي لو خمزة أمن قليسو يكون مبارزة عينتها جواب انتدى أتاتيو تأمان النت سرعة فتح شودن ببزح شنخو بحدقة زودقي كتب الحلافيت شماقل مكلقال جبن شودن كلارا هيردولوف سلين سقعتها قليس أخمزلات أبصاب ريد شودن يحبر أمرخ بمحبراو ميديا تويتر زصرح زنبرو خلت سبات تأفاف مسترات تتقمت تويتر نمنقستي يحلفهم بمحب زبل سلايا وخص تخصيصو مع بيت فردي أمريكا هم زقربو تفليتو زوم هاجر أمريكا جزءات سان فرانسيسكو بخمسة عينة جبن زتخصصوا طرطرات حدا أب أمريكا زترفقا أب وشت السعودية خوينهم أب كلت أب تكال تويتر زصرحوا نزنبرو مخانم أب زتفلالي وانات نملكاوي سرعة نقصنا السعودية زنقف ناي تويتر مال اختتات صحفات منن كابيني صحف كم زل حليفهم بمعب أب سلايا ونتفتات توافيرهم كم زتصنحوت ناب بيت فردي تجزءات زغربة مزجب كس مركوس جيروز زتفنوه زيناوي حبريت ملكيتو مسرت صبصاب مع كانت زينا خمس زعم السلام محوراوي ميديا نزقبر جبناو نتفتات أنصار والكسبات يغنو هاجرات بمكتتال نبحجي مقرب ناي مجمريا مخانو كفلت تخيلوا الله زي خبركم تخاتلتي مدب الكومبيس نلومي زتدالو زينا زي سقاب حجو تكاتاتلو وصنحكم يم عب زمت زولو ناي زينا فنونا سقاب نراخب بزي كسانا بتوكمي أنا مسارحتين بروح ناي قدام سنبت كيزي يقبرلكم داولكو يفانوكم سلام